ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ላዕለዎት መራሕቲ ኢትዮጵያን ኤርትራን ዝገብርዎ ዘለዉ ኣኼባታት ዝምልከት ዝወፀ ሓበሬታ፣ 31 ዘይመንግስታውያን ትካላት ብዛዕባ ትግራይ ዝሰደድኦ መልእኽቲ፣ ቱኒዝያ ንኢትዮጵያ ምኹናና፣ ቻይና ንእገዳ ኣሜሪካ ኣብ ልዕሊ ኢትዮጵያ ምቅዋማን፣ ትራምፕ ኣብ ልዕሊ ጓል ሓውን ጋዜጠኛታትን ዝኸፈቶ ክስን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። መራሕቲ ኤርትራን ኢትዮጵያን ሓደሽቲ ሰሚናራት የካይዱ ከም ዘለዉ ተሓቢሩ። ብወገን ኢትዮጵያ ነቲ ሃገር ዝመርሕ ዘሎ ሰልፊ ብልጽግና ቀዳማይ ሚኒስተር ኣብይ ኣሕመድ ዝመርሖ ኣብ ህልው ኩነታት ኢትዮጵያ ዘተኮረ ኣኼባ ክካየድ እንከሎ፣ ኣብቲ ኣኼባ ከዓ ፈጸምቲ ስራሕ ሰልፊ ብልጽግና ብዛዕባ ኣብ ኢትዮጵያ ዘሎ ኩነታት ድሕሪ ምዝታይ ኣህጉራዊ ጉዳያት እውን ዛዕባኦም ገይሮም ከም ዝተመያየጡሉ ተሓቢሩ። ከም ዝፍለጥ ኣብ ዝሓለፈ ቀረባ መዓልታት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ቤት ምኽሪ ጸጥታ ኢትዮጵያ ኣኼባ ገይሩ ዘሎ ሃጓፋት ዝዕበሰሉ መንገድታት ከም ዘተየን ሓድሽ መምርሕታት ብዝመልከቱ ከዓ ኣንፈት ከም ዝተዋሃበን ኣፍሊጡ ነይሩ እዩ። እዚ ከምዚ ኢሉ እንከሎ ድማ ብወገን ኤርትራ ላዕለዎት ሰበ ስልጣን ህግደፍ ኣብ ኣስመራን ካልኦት ከተማታት ኤርትራን ሰፊሕ ህዝባዊ ሰሚናራት ይገብሩ ከም ዘለዉ ሚኒስትሪ ዜና ኤርትራ ሓቢሩ። ሚኒስትሪ ዜና ኤርትራ ኣብ ዘርግሖ ሓበሬታ፣ እቲ ህልው ፖለቲካዊ ኩነታትን ንጡፍ ናይ መኸተ መደባትን ኣብ ትሕቲ ዝብል ቴማ ይካየድ ዘሎ ሰሚናራት ኣብ ህልው ኩነታት ኤርትራን ኣብ ሓደሽቲ ምዕባለታት ቀርኒ ኣፍሪቃን ዘተኮረ ከም ዝኾነ ተሓቢሩ ኣሎ። ኣብቲ ሰሚናራት ኤርትራ ንኣስታት 80 ዓመታት ግዳይ ናይ ርእሰ ሓያላን ስትራተጂ ከም ዝኾነ ድሕሪ ምግላጹ፣ ምስ ዘሎ ዞባዊ ፖለቲካዊ ምዕባለታት ተጻብኦታት ገና ኣየቋረጸን ኣሎ ብምባል፣ እቲ ሕጂ ዘሎ መድረኽ ሓያል ፖለቲካዊ ንቕሓትን መኸተን ከም ዝሓትት ሓቢሮም ኣለዉ። ኣብ ዝሓለፈ ቀረባ መዓልታት ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ኣብ ልዕሊ ኤርትራን ኢትዮጵያን ህወሓትን ሓይልታት ኣምሓራን እገዳ ከውርድ ዝኽእል ትእዛዝ ድሕሪ ምፍራሙ፣ ኣብ ልዕሊ ኤርትራን ኢትዮጵያን ብኣሜሪካ ናይ ኣጽዋር እገዳ እዩ ተወሲኑ ነይሩ። እዚ ይኹን እምበር ሕጂ ነዚ እገዳን ካልእ ብሕጂ ከስዕብ ዝኽእል እገዳን ኣመልኪታ፣ ቻይና ነቲ ሕቡራት መንግስታት ኣሜሪካ ኣብ ልዕሊ ኢትዮጵያ ዝግበር እገዳ ሙሉእ ብሙሉእ ከም እትቃወሞ ወሃቢ ቃል ሚኒስትሪ ወጻኢ ጉዳያት ቻይና ዝኾነ ዛዎ ሊጂያን ሓቢሩ። ወሃቢ ቃል ሚኒስትሪ ወጻኢ ጉዳያት ቻይና ዝኾነ ዛዎ ሊጂያን ኣብቲ ሂብዎ ዘሎ መግለጺ፣ ቻይና ኩሉ ግዜ ዓለም ለኻዊ ሕግታት እያ ተኽብር፣ ከምኡ ኸዓ ምስ ሃገራት ኣብ ዝግበር ርክባት ናይ ዓለም ለኸ ሕግታት ምሕዝነት እያ ትኽተል። በዚ ኸዓ እቲ ብመንገዲ እገዳ ዝግበር ጸቕጢ፣ ከምኡ ድማ ኣብ ጉዳያት ካልኦት ሃገራት ኢድካ ንምእታው እገዳ ክገብር የልካ ምፍርራሕ ጠቕሊልና ኢና ንቃወሞ። ኢትዮጵያ ኸዓ ኣብ ኣፍሪቃ ኣገዳሲት መሓዛ ቻይና እያ። ኣብ ኢትዮጵያ ዘለዉ ወገናት ከኣ ውሽጣዊ ጸገማቶም ባዕሎም ክፈትሕዎ ዓቕምን ልቦናን ኣለዎም ኢልና ኢና ንኣምን። ኢትዮጵያ ኸዓ ሃገራዊ ዕርቂ ጌራ ሰላምን ርግኣትን ክምለሳ ትምኒትና እዩ ብምባል ነቲ ብኣሜሪካ ዝግበር ዘሎ እገዳታት ከም ዘይትድግፎን ናይ እገዳ ምፍርራሕ ከም እትቃወምን ኣፍሊጡ ኣሎ። ከም ዝዝከር ቻይና ኣብ ባይቶ ጸጥታ ውድብ ሕቡራት ሃገራት ምስ ሩስያ ብምዃን ብኲናት ትግራይ ስጉምቲ ከይውሰድ ክትቃወም ዝጸንሐት ኮይና፣ ኣብ ውድብ ሕቡራት ሃገራት ከኣ ሓንቲ ካብተን ናይ ቬቶ ስልጣን ዘለወን ሃገራት እያ። ኣብ ትግራይ ኲናትን ጥምየትን ከብቅዕ ስጉምቲ ክውሰድ ኣለዎ ብዝብል 31 ዘይመንግስታውያን ዓለም ለኻውያን ትካላት ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬሽን ኣባል ሃገራት ቤት ምኽሪ ጸጥታን ደብዳበ ጽሒፎም። እቶም ትካላት ኣብ ሰሜን ኢትዮጵያ ዝተወልዐ ኲናት ደው ክብልን ናብቶም ብሚልዮናት ዝቑጸሩ ኣብ ድርኩኺት ዓጸቦ ዝርከቡ ህዝቢ ሓገዝ ከይባጻሕ ዝተገብረ ዕግታ ክለዓልን ሓቲቶም ኣለዉ። ኣብዚ እዋን ከኣ ካብቶም ድምጾም ዘስምዑ ትካላት ኣላያንስ ፎር ፒስ ቢልዲንግ፣ ኣሶሲዬሽን ፎር ኮንሰርንድ ኣፍሪካን ስኮላርስ፣ ሲቪል ሶሳይቲ ኣክሽን ኮሚቲ፣ ኢትዮጵያን ኮሚቲ ዲቨሎፕመንት ካውንስልን ከም ዝርከብዎም እቲ ኣብ ግሎባል ሰንተር ፎር ዘ ሪስፖንሲቢሊቲ ፕሮጀክት ዝተባህለ መርበብ ሓበሬታ ዘውፅኦ ደብዳበ የመልክት። ዋና ጸሓፊ ውድብ ሕቡራት ሃገራት ኣብ ባይቶ ጸጥታ ሓዊሱ ኣብ ሕብረት ኣፍሪቃን ካልኦት መድረኻትን ኲናት ትግራይ ትኹረት ክግበረሉን ነቶም ኣብቲ ጎንፂ ዝሳተፉ ዘለዉ ኣካላት ብምስታፍ ከኣ ነቲ ድሕሪ 1984 ዝተረኣየ ዝኸፍአን እናገደደ ዝኸይድ ዘሎ ጥሜትን ንምክልኻል ጻዕሪ ክግበርን ኣለዎ ኢሉ። ቤት ምኽሪ ጸጥታ ውድብ ሕቡራት ሃገራት፣ ሓፈሻዊ ጉባኤ ውድብ ሕቡራት ሃገራትን ሕብረት ኣፍሪቃን ነዚ እናዓበየ ዝመጽእ ዘሎ ዓለም ለኻዊ ስግኣት ሰላምን ድሕነትን ቀንዲ ዛዕባኦም ገይሮም ክወስድዎ ከም ዝግባእ እውን ኣመልኪቱ። ኣብቲ ኲናት ጾታዊ መጥቃዕቲ ጥምየትን ከም መሳርሒ ከም ዝወዓለን ሰፊሕ ግህሰት ሰብኣዊ መሰላት ይፍጸም ምህላውን እቲ በዞም ዘይመንግስታውያን ዓለም ለኻውያን ትካላት ዝተጻሕፈ ደብዳበ ይጠቅስ። መንግስቲ ኢትዮጵያ ግና ኣብ ትግራይ ጥምየት ከም ዘየጋጠመን ከም መሳርሒ ኲናት ከም ዘይተጠቀመሉን ብምግላጽ፣ ሓይልታት ትግራይ ረድኤት ናብቲ ክልል ንኸይባጻሕ ዕንቅፋት ኮይኖም ክብል እዩ ዝኸስስ ዘሎ። ብጉዳይ ግድብ ሕዳሴ ክሳብ ሕጂ ምስ ግብጽን ሱዳንን ዘይተሰማምዐት ዘላ ሃገር ኢትዮጵያ ኣመልኪታ ቱኒዝያ ንመግለጺታት እታ ሃገር ኮኒና። ሚኒስትር ወጻኢ ጉዳያት ቱኒዝያ ዝኾነ ኤትማን ጀራንዲ ኣብ ዝሃቦ መግለጺ፣ ሃገሩ ቱኒዝያ ብጉዳይ ግድብ ሕዳሴ ምስ ኢትዮጵያ ርክባት ክህልዋ ሓያል ጻዕሪ ክትገብር ከም ዝጸንሐት ድሕሪ ምሕባር፣ ኢትዮጵያ ካብ ሓቂ ዝረሓቐ መግለጺታት ትነዝሕ ኣላ ብምባል ድማ ከሲሱ። ከም ዝዝከር ኢትዮጵያ ኣብ ዝሓለፈ ቀረባ እዋን ቱኒዝያ ንጉዳይ ግድብ ሕዳሴ ናብ ባይቶ ጸጥታ ከተቕርቦ ትፍትን ምህላዋ ዓቢ ጌጋ ትገብር ኣላ ብምባል ነቐፌታ ኣቕሪባ ዝነበረት ኮይኑ፣ ቱኒዝያ ከኣ ሕጂ ንመግለጺታት ኢትዮጵያ ካብ ሓቂ ዝረሓቐ ብምባል ንኢትዮጵያ ክትኩንን እያ ተራእያ ዘላ። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልብርሃን ምስ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝኾነ ናይ ቀደም ፕሬዚደንት ናይጄርያ ኦሉሴጉን ኦባሳንጆ ተራኺቡ ከም ዘሎ መንግስታዊ ማዕከን ዜና ሱዳን ዝኾነ ሱና ሓቢሩ። ድሕሪ እቲ ኣብ መንጎ እዞም ሰበ ስልጣን ዝተገብረ ርክብ ከኣ ፍሉይ ልኡኽ ሕብረት ኣፍሪቃን ናይ ቀደም ፕሬዚደንት ናይጄርያን ዝኾነ ኦሉሴጉን ኦባሳንጆ ምስ መራሕቲ ሱዳን ኣብቲ ዞባ ምርግጋእን ሰላምን ክህሉ ዝኽእል መንገድታት ከም ዝዘተየ፣ ኣብዚ ሕጂ ጀሚርዎ ዘሎ ዑደት ከኣ ምስ መራሕቲ ናይቲ ዞባ ብምርኻብ ኣብቲ ዞባ ውግእ ጠጠው ኢሉ ሰላምን ርግኣትን ክሰፍንን ምትእምማን ክፍጠርን ክጽዕር ከም ዝኾነ ሓቢሩ ኣሎ። ናይ ቀደም ፕሬዚደንት ሕቡራት መንግስታት ኣሜሪካ ዝኾነ ዶናልድ ትራምፕ ብጋዜጣ ኒውዮርክ ታይምስን ጓል ሓዊ ዝኾነት ጸሓፊትን ተመራማሪት ስነ ኣእምሮን ሜሪ ትራምፕ ናይ 850 ሚልዮን ዶላር ካሕሳ ክኽፈሎ ክሲ ኣቕሪቡ ከም ዘሎ ተፈሊጡ። ኣብዚ ኣብ ኒውዮርክ ዝተኸፍተ ክሲ ከኣ ዶናልድ ትራምፕ ኣብ ልዕሊኡ ውዲታት ቀረጽ ከም ዝተፈጸመ ምግላጹ ማዕከን ዜና ኣጃንስ ፍራንስ ፕረስ ሓቢሩ ኣሎ። ኣብ ዓመተ 2019 ጋዜጣ ኒውዮርክ ታይምስ ብዛዕባ ፋይናንሻዊ ጉዳያት ስድራ ቤት ትራምፕ ሓደ መርመራዊ ጸብጻብ ምግባራ ዝዝከር ኮይኑ፣ በዚ ጸብጻብ ከኣ እታ ጋዜጣ ሞያዊ ሽልማት ክትረክብ ክኢላ ነይራ እያ። ዝሓለፈ ዓመት ጓል ሓዉ ንትራምፕ ዝኾነት ሜሪ ትራምፕ ነታ "Too Much and Never Enough: How My Family Created the Most Dangerous Man in the World" ብዝብል ኣርእስቲ ዘሕተመታ መጽሓፍ ነታ መጽሔት ሓበሬታ ዝሃበት ንሳ ምዃና ገሊጻ ነይራ። ኣኽባሪ ሕጊ ምምሕዳር ኒውዮርክ ንፋይናንሳዊ ትካላት ትራምፕ ብምጥፋእን ቀረጽን መድሕንን ከሲስዎ ምህላው ዝፍለጥ ኮይኑ፣ እቲ ናይ ቀደም ፕሬዚደንት ከኣ ነቶም እዚ ክሲ ክቐርበሉ ዓቢ እጃም ዝነበሮም ፋይናንሳዊ ንጥፈታቱ ንቓልዕ ዘውጽኡ ጋዜጣ ኒውዮርክ ታይምስን ጓል ሓዉ ሜሪ ትራምፕን ከሲሱ 850 ሚልዮን ዶላር ካሕሳ ሓቲቱ ኣሎ። ብሰንኪ እቲ ሕቡራት መንግስታት ኣሜሪካ ምስ ኣውስትራልያን ብሪጣንያን ዝገበረቶ ወተሃደራዊ ስምምዕ ኣብ ዝምድና ኣሜሪካን ፈረንሳን ተኸሲቱ ዝነበረ ወጥሪ እናፈኾሰ ብምምጽኡ፣ ኣብ ዝመጽእ ሰሙን ኣምባሳደር ፈረንሳ ናብ ኣሜሪካ ናብ ዋሽንግቶን ክምለስ ምዃኑ ተገሊጹ። ፕሬዚደንት ኣሜሪካ ጆ ባይደን ምስ መዘንኡ ፕሬዚደንት ፈረንሳ ኢማኑዌል ማክሮን ትማሊ ረቡዕ ድሕሪ ዘካየዱ ልዝብ እዩ እዚ ዝምድና ናብ ንቡር ክምለስ እዩ ዝበሃል ዘሎ። ብሰንኪ ኣሜሪካን ብሪጣንያን ምስ ኣውስትራልያ ዝገበርኦ ወተሃደራዊ ውዕል፣ ኣውስትራልያ ንሓይሊ ባሕራ ዝጠቕማ ሳብማሪናት ምስ ፈረንሳ ናይ ምህናጽ ስምምዕ ብምስራዛ፣ ፈረንሳ ኣብ ዋሽንግቶንን ኣውስትራልያን ዝነበሩ ኣምባሳደራታ ንዘተ ብዝብል ምኽንያት ስሒባ ምጽንሓ ይፍለጥ። ባይደንን ማክሮንን ምትእምማን ንምድልዳል ዘኽእሎም ዝርዝራዊ ልዝብ ንምግባር ኣብ መወዳእታ ጥቅምቲ ክራኸቡ ምዃኖም ድሕሪ እቲ ሕጂ ገይሮሞ ዘለዉ ናይ ቴሌፎን ዝርርብ ዝወጸ መግለጺ ሓቢሩ። ብተወሳኺ ድማ ንረብሓ ፈረንሳን ኤውሮጳውያን መሻርኽትናን ኣብ ዝምልከቱ ስትራቴጂካዊ ጉዳያት ክፉት ልዝብ እንተዝህሉ እዚ ኩነታት ዝያዳ ጠቓሚ ምኾነ ክብሉ እውን እዞም መራሕቲ ኣብ ዘውጽኦ መግለጺ ሓቢሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።